ሰላም፣ ከመይ ተምስዩ ክቡራትን ክቡራንን ተኸታተልቲ ፈነወ ኤሪ ቲቪ? ንሎሚ ሰሉስ 21 ሕዳር ሰዓት 9 ምሸት ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኤፍሬም ግደ። ብቐንዲ ነጥብታቱ ከኣ እፍልም። መበል 56 ዓመት ግፍዕታት ገዛእቲ ስርዓታት ኢትዮጵያ ኣብ ልዕሊ ንጹሃት ነበርቲ ዓዲ እኩድ ተዘኪሩ። ኣብ ሃገራዊ መርመራ ሻምናይ ክፍሊ መጠን ምሕላፍ ብመውዓሊ ህጻናት ዝመጹ ልዕሊ 68 ሚእታዊት ከም ዝነበረ ተገሊጹ። ጸረ ባልዕ መድሃኒት ምርጫ ክኸውን ከም ዘይግባእ ኣብ መንደፈራ ኣብ ዝተዋህበ ኣስተምህሮ ሞያውያን ሓቢሮም። ሰራዊት እስራኤል ኣብ ሰሜናዊ ሸነኽ ወሽመጥ ቃዛ ንእትርከብ ከተማ ጀባልያ ኣብ ምሉእ ከበባ ከም ዘእተዋ ሓቢሩ። ኣሜሪካ ኣስታት 100 ሚልዮን ዶላር ተወሳኺ ወተሃደራዊ ደገፍ ንዩክሬን ከም እትገብር ኣፍሊጣ። ዓቃብ ሰላም ሰራዊት ውድብ ሕቡራት ሃገራት ዓስኪርሉ ንዝጸንሐ ታሽዓይ መዓስከር ንሰራዊት ማሊ ኣረኪቡ። ዝኽሪ መበል 56 ዓመት ግፍዕታት ገዛእቲ ስርዓታት ኢትዮጵያ ኣብ ልዕሊ ንጹሃት ነበርቲ ዓዲ እኩድ ብዝተፈላለየ መሰናድኦታት ተኻይዱ። ወኪል ኤሪና ዓብዱ ያሲን ንዘዳለዎ ጸብጻብ ኣማኑኤል ገብራይ። መግዛእታዊ ስርዓት ሃይለ ስላሴ ብ15 ሕዳር 1967 ኣብ ዓዲ እኩድ ንኡስ ዞባ ሰልዓ ብዘካየዶ ግፍዒ ናይ ዝሞቱ ንጹሃት ዜጋታት ዝኽሪ ተኻይዱ። ኣብቲ ብ15 ሕዳር ብዝተፈላለየ መሰናድኦታት ዝተኻየደ ዝኽሪ መበል 56 ዓመት፣ ኣመሓዳሪ ዞባ ጋሽ ባርካ ኣምባሳደር መሓሙድ ዓሊ ሑሪን ጸሓፊ ህዝባዊ ግንባር ንደሞክራስን ፍትሕን ኣብቲ ዞባ ኣምባሳደር መሓሙድ ዓሊ ጃብራን ዝርከብዎም ሓለፍቲ፣ ኣዘዝቲ ሰራዊትን ነበርቲ ናይቲ ከባብን ተሳቲፎም ነይሮም። ኣመሓዳሪ ንኡስ ዞባ ሰልዓ ኣቶ ዊኤላ መሓመድ ዓሊ ኣብ ዘስምዖ ቃል፣ እቲ ብኣረሜናዊ ሰራዊት ኢትዮጵያ ኣብ ልዕሊ ነበርቲ ዓዲ እኩድ ዝተፈጸመ ህልቂት ውሑድ ካብቲ ብዙሕ ዘስካሕክሕ ግፍዕታት ተኸታተልቲ ገዛእቲ ስርዓታት ኢትዮጵያ ኣብ ልዕሊ ህዝቢ ኤርትራ ዝፈጸምዎ ምዃኑ ብምጥቃስ፣ ኣብታ ዕለት 99 ንጹሃት ነበርቲ ዓዲ እኩድ ኣብ ሓደ ረፍዲ ከም ተቐትሉ ገሊጹ። ዋና ዳይሬክተር ክፍሊ ባህልን ስፖርትን ኣቶ እድሪስ ሳልሕ ብወገኑ፣ ዛጊት ብዝተገብረ መጽናዕቲ፣ ነቲ ኣብ ዓዲ እኩድ ዝተፈጸመ ግፍዒ ጀሚርካ፣ ኣብ ዞባ ጋሽ ባርካ ጥራይ 66 ዓድታትን ከተማታትን ግዳይ ተመሳሳሊ ግፍዕታት ገዛእቲ ስርዓታት ኢትዮጵያ ከም ዝኾና ብምሕባር፣ ኣካል ታሪኽ ህዝቢ ኤርትራ ብምዃኑ፣ ብግቡእ ንምስናዱን ንምዝካሩን ልዑል ኣቓልቦ ክወሃቦ ኣተሓሳሲቡ። ኣምባሳደር ማሕሙድ ዓሊ ሑሪ ድማ ኣብ ዓዲ እኩድ ዝተፈጸመ ዘስካሕክሕ ግፍዒ መርኣያ ናይቲ ገዛእቲ ስርዓታት ኢትዮጵያ ዝኽተልዎ ዝነበሩ ኤርትራ መሬታን ባሕራን እምበር ሰባ ኣየድልየናን እዩ ዝብል ኣረሜናዊ ተግባር ከም ዝኾነ ብምጥቃስ፣ ጎኒ ጎኒ እቲ ናይ ዝኽሪ መደባትን ኣጋጣሚታትን ብመስዋእቲ ዜጋታት ዝተረጋገጸ ናጽነትን ልኡላውነትን ብምዕቃብ ኣብ መደባት ልምዓት ዓጸፋ ምስራሕ ከም ዘድሊ ኣገንዚቡ። ኣብቲ ናይ ዝኽሪ ኣጋጣሚ ካብቲ ዘስካሕክሕ ግፍዒ ንስክላ ዝተረፉ ተዘክሮታቶም ከካፍሉ እንከለዉ፣ ነቲ ፍጻሜ ዘንጸባርቕ ባህላውን ጥበባውን መሰናድኦታት ቀሪቡ። ኣብ ሃገራዊ መርመራ ሻምናይ ክፍሊ መጠን ምሕላፍ ብመውዓሊ ህጻናት ዝመጹ ተምሃሮ ብደረጃ ሃገር ልዕሊ 68 ሚእታዊት ከም ዝነበረ ኣብ ከተማ ከረን ኣብ ዝተኻየደ ገምጋም ተገሊጹ። ወኪል ኤሪና ተስፋ ሚካኤል ገብረየስ ተወሳኺ ጸብጻብ ኣሎ፣ ሻም ተወልደ ከቕርበልና እዩ። ኣብ ሃገራዊ መርመራ ሻምናይ ክፍሊ ኣብ ግቡእ ዕድሚኦም ትምህርቲ ዝጀመሩ ዝያዳ ዕዉታት ከም ዝኾኑ፣ ኣብ ኣካዳሚያዊ ዓመት 2022-2023 ድማ መጠን ምሕላፍ ኣብቶም ክልተ ዓመት ኣብ መውዓሊ ህጻናት ዝተማህሩ 68.6 ሚእታዊት ከም ዝነበረ ተገሊጹ። ኣብ ሚኒስትሪ ትምህርቲ ሓላፊ ኣሃዱ መርመራ ሻምናይ ክፍሊ መምህር ሃብተ ኣስፍሃ፣ ውጽኢት ፈተና ንምግምጋም ብ18 ሕዳር ኣብ ከረን ኣብ ዝተኻየደ ኣኼባ ኣብ ዘቕረቦ ጸብጻብ፣ ኣብ ዓመተ ትምህርቲ 2022-2023 ብሃገር ደረጃ መጠን ዝሓለፉ ምስ ናይ ቅድሚኡ ዝነበረ ዓመት ክነጻጸር እንከሎ፣ ብ5.3 ሚእታዊት ዕቤት ከም ዘርኣየ ብምጥቃስ፣ ናብቲ ዝድለ ደረጃ ብቕዓት ንምብጻሕ ግን ብዙሕ ጻዕሪ ከም ዘድሊ ኣገንዚቡ። ኣብ ጨንፈር ትምህርቲ ዞባ ዓንሰባ ወኪል ሃገራዊ መርመራ ሻምናይ ክፍሊ መምህር ሓምድ ሰዓዲን ብወገኑ፣ መጠን ምሕላፍ ብደረጃ ዞባ ምስ ናይ 2021/2022 ክነጻጸር እንከሎ ብ1.8 ሚእታዊት ዕቤት ከም ዘርኣየ፣ እንተኾነ ግን ዝበዝሑ ተምሃሮ ትሑት መሕለፊ ነጥቢ ዘምጽኡ ብምዃኖም ዝሓየለ ስራሕ ከም ዘድሊ ሓቢሩ። መምህር ሓምድ ኣስዒቡ፣ ውጽኢት ንኽመሓየሽ ብዕቱብ ምስራሕ፣ መጠን ምሕላፍ ብ7 ሚእታዊት ምዕባይ፣ ከምኡ እውን ኣብ ዝድለ ብቕዓት ዝበጽሑ ተምሃሮ ናብ 10 ሚእታዊት ክብ ምባል ገለ ካብ ዓበይቲ ናይ መጻኢ መደባት ምዃኖም ኣብሪሁ። ሓላፊ ጨንፈር ትምህርቲ ዞባ ዓንሰባ መምህር ክፍላይ ዓንደ ሚካኤል ኣብ ዘስምዖ ቃል፣ መንግስቲ ኩሉ ዜጋ ክመሃር ጥራይ ዘይኮነ፣ ዓይነትን ብቕዓትን ትምህርቲ ክብ ንምባል ብዕቱብ ይሰርሕ ከም ዘሎ ብምግላጽ፣ ነዚ ክውን ንምግባር እቲ ጨንፈር ምስ ኩለን ኣካላት ተዋሃሂዱ ይነጥፍ ምህላው ገሊጹ። ተሳተፍቲ ብወገኖም መጠን ምትራፍ ኣብ ሻምናይ ክፍሊ ንምጉዳል ኣብ መባእታ ብዝያዳ ክስራሕ፣ ኣገባብ ምዘና ተምሃሮ ኣብ ክፍልን ሃገራዊ መርመራን ተመሳሳሊ ክኸውን፣ ተጀሚሩ ዘሎ ጎስጓስ ኣብ ትምህርቲ ድማ ክሕይል ዝብል ርእይቶታት ኣቕሪቦም። ኣብ መዛዘሚ ዋና ዳይሬክተር ክፍሊ ምምሕዳርን ፋይናንስን ኮሎኔል ክብሮም ንርኣዮ፣ እቲ ጸገም ብግቡእ ተለልዩ መፍትሒ ንኽረክብ ዝተዋሃደ ዕዮ ክዓዝዝ ብምዝኽኻር፣ ኣብ ገለ ንኡስ ዞባታት ተጀሚሩ ዘሎ ዋዕላ ትምህርቲ ክድፍኣሉ ተላብዩ። ኣብ ንኡስ ዞባ ባጽዕ ኣብ ሃገራዊ መርመራታት ማእከላይን ካልኣይን ደረጃ ዓመተ ትምህርቲ 2022/23 ብሉጽ ነጥቢ ዘመዝገቡ 126 ተምሃሮ ብ19 ሕዳር ተሸሊሞም። ኣብ ስታድየም ባጽዕ ኣብ ዝተኻየደ ስነ ስርዓት፣ ሓላፊ ኣብያተ ትምህርቲ ናይቲ ንኡስ ዞባ መምህር እስማዒል ሳልሕ ኣብ ዘስምዖ ቃል፣ እቶም ንሽልማት ዝበቕዑ ተምሃሮ ሻምናይ ክፍሊ ልዕሊ 75 ነጥቢ ዘመዝገቡ 102 ተምሃሮ፣ ኣብ ናይ 12 ክፍሊ ድማ ካብ 3 ክሳብ ሙሉእ 4 ነጥቢ ዘምጽኡ 24 ተምሃሮ ምዃኖም ገሊጹ። እቲ ናይ ምትብባዕ መደብ ካብ ዝሓለፈ ክልተ ዓመታት ዝፈለመ ምዃኑ ብምጥቃስ፣ ቁጽሪ ናይቶም ብሉጽ ነጥቢ ዘመዝግቡ ተምሃሮ ብሓፈሻ፣ ናይ ደቂ ኣንስትዮ ከኣ ብፍላይ እናዓበየ ምምጽኡ መርኣያ ናይቲ እቲ ሽልማት ዝፈጥሮ ዘሎ ድርኺት ምዃኑ ብምጥቃስ፣ ብዓይነትን ደረጃን ክቕጽል ምዃኑ ኣፍሊጡ። እዚ ከምዚ ኢሉ እንከሎ፣ ተምሃሮን ብሉጽ ነጥቢ ንዘመዝገባ ሽዱሽተ ናይ ማእከላይን ካልኣይን ደረጃ ኣብያተ ትምህርቲ፣ ከምኡ እውን ንወለዲ እቶም ተምሃሮ ወረቐት ምስክርን ሽልማትን ተዓዲሎም። ኣብ ንኡስ ዞባ ባጽዕ ኣብ ዓመተ ትምህርቲ 2022/23 መጠን ምሕላፍ ሃገራዊ መልቀቒ ፈተና ሻምናይ ክፍሊ 68.4 ሚእታዊት ክኸውን እንከሎ፣ ኣብ ሃገራዊ መልቀቒ ፈተና 12 ክፍሊ ድማ 42.3 ሚእታዊት ናይ ዲግሪን ዲፕሎምን ነጥቢ ከም ዘምጽኡ ሰነዳት ቤት ጽሕፈት ትምህርቲ ናይቲ ንኡስ ዞባ የነጽር። ተጠቃምነት ጸረ ባልዕ መድሃኒት ናይ መወዳእታ ኣማራጺ እምበር ምርጫ ክኸውን ከም ዘይግባእ ጨንፈር ኣገልግሎት ቁጽጽር ዞባ ደቡብ ካብ 13 ክሳብ 16 ሕዳር ኣብ መንደፈራ ኣብ ዝወደቦ ኣስተምህሮ ተገሊጹ። ኣብቲ ካብ ንኡስ ዞባታት እምኒ ሓይሊ፣ ዓዲ ዃላ፣ መንደፈራን ድባርዋን ዝተዋጽኡ ክኢላታት ሕርሻ፣ ኣብነታውያን ሓረስቶት፣ ወነንቲ ትካላት መድሃኒት እንስሳ፣ ኣባላት ሕግን ስርዓትን ከምኡውን ኣባላት ጉምሩክ ዝተሳተፍዎ ኣስተምህሮ፣ ኣብ ባህርያት፣ ትሕዝቶ ከምኡውን ጥቕምን ጉድኣትን ጸረ ባልዕን መድሃኒት እንስሳን ሰፊሕ ትምህርቲ ተዋሂቡ። ኣብ ጨንፈር ሕርሻ ሓላፊ ምቁጽጻር ሃብቲ እንስሳ ኣቶ መኮንን ክፍለ ብዘስምዖ ቃል፣ ሓረስቶት ፈቐዶ ዝዕድግዎ መድሃኒት እንስሳ ዓቐኑን ብቕዓቱን ብክኢላ ከይተረጋገጸ ኣብ ጥቕሚ ክውዕል ይረአ ስለ ዘሎ፣ እዚ ኣገባብ እዚ ምስ ግዜ ዘምጽኦ ጥዕናዊ ጸገም ኣቃሊልካ ዝረአ ከም ዘይኮነ ብምሕባር፣ ሓረስቶት ነዚ ተገንዚቦም ከወግድዎ ተላብዩ። ሓላፊ ጨንፈር ዞባዊ ኣገልግሎት ቁጽጽር ኣቶ ተስፋ ስላሴ ተስፋ ሚካኤል ብወገኑ፣ ሓረስቶት ንጸረ ባልዕ መድሃኒት ከም ቀዳማይ ኣማራጺ ክጥቀምሉ ከም ዝረኣዩ፣ እዚ ድማ ኣሰካፊ እናኾነ ይመጽእ ከም ዘሎ ብምግላጽ፣ ሓረስቶት ኣብ ጥዕናን ኣከባብን ንዘውርዶ ሃስያ ተገንዚቦም፣ ኣብ ባህርያውን ኣገባባት ምክልኻል ባልዓት ከድህቡ ኣዘኻኺሮም። ተሳተፍቲ ብወገኖም ንቕሓት ሓረስቶት ዘበርኽ ጎስጓሳት ክሕይል፣ ሚኒስትሪ ሕርሻ ዘድሊ ዓይነታት መድሃኒት ክቕርብ፣ ብዘይሕጋዊ መገዲ ኣትዩ ዝሽየጥ ዘሎ መድሃኒት ቁጽጽር ክግበረሉ፣ ከምኡውን ሓረስቶት ኣብ ኣጠቓቕማ መድሃኒት ሓላፍነታውያን ክኾኑ ዝብል ርእይቶ ኣቕሪቦም። ቤት ጽሕፈት ሃማደኤ ንኡስ ዞባ ቁርደት ደቂ ኣንስትዮን ዕድላት ትምህርትን ኣብ ዝብል ዛዕባ ብ17ን 18ን ሕዳር ምስ ደቂ ኣንስትዮ ተምሃሮ ማእከላይን ካልኣይን ደረጃ ርክብ ኣካይዱ። ሓላፊት ናይቲ ቤት ጽሕፈት ወይዘሮ ዓፌት ሳልሕ ኣብ ዝሃበቶ መግለጺ፣ ዕድላት ትምህርቲ ክሳብ ርሑቕ ከባቢታት ተዋዲዱ እኳ እንተሎ፣ ተሳታፍነት ደቂ ኣንስትዮ ግን ከምቲ ዝድለ ከም ዘይዓበየ ብምጥቃስ፣ ብፍላይ ኣብ ካልኣይ ደረጃ ዝረአ ዘሎ ዋሕዲ ንምምሕያሽ ዕቱብ ቆላሕታ ከም ዘድሊ ገሊጻ። ጸሓፊት ኣማደኢ ወይዘሮ ሓሲና ዑመርን ኣባል ባይቶ ወይዘሮ ዓሻ እድሪስ ሽከርን ብወገነን፣ ደቂ ኣንስትዮ ኣብ ከባቢአን ዘሎ ዕድላት ትምህርቲ ብግቡእ ክጥቀማሉ ብምዝኽኻር፣ ካብ መኣዲ ትምህርቲ ዝግለልን ግጉይ ኣመለኻኽታ ንምእራም ቀላሲ ተራ ክጻወታን ተወዳዳርነተን ንምዕባይ ኣበርቲዐን ክሰርሓን ጸዊዐን። ኣብ ዞባ ጋሽ ባርካ ንኡስ ዞባ ሰልዓ ብሞያ ቀዳማይ ረድኤት ዝሰልጠኑ 46 መንእሰያት ብ11 ሕዳር ተመሪቖም። ኣብቲ ኣጋጣሚ ሓላፊ ሃማመተ ኣብቲ ንኡስ ዞባ መንእሰይ ሁመድ መሓመድ ዓሊ፣ ኣብ ከም ሰልዓ ዝኣመሰሉ ርሑቕ ከባቢታት ንዝነበሩ መንእሰያት ዝወሃብ ሞያዊ ስልጠና ልዑል ኣገዳስነትን ጽልዋን ስለ ዘሎ ብዝለዓለ ከም ዝድፍኣሉ ሓቢሮም። ኣመሓዳሪ ንኡስ ዞባ ሰልዓ ኣቶ ዊኤላ መሓመድ ዓሊ ብወገኑ፣ ሰልጠንቲ ንዝቐሰምዎ ሞያ ኣብ ግብሪ ንምትርጓም ኣበርቲዖም ክሰርሑ፣ ተመሳሰልቲ ስልጠናታት ድማ ብቐጻሊ ክውደቡ ተላብዮም። ብኻልእ ወገን፣ ኣብ ንኡስ ዞባ ሰልዓ ንጽጉማት ስድራ ቤታት ገንዘባዊ ሓገዝ ተገይሮም። እቲ ካብ ሰራሕተኛታት መንግስቲ፣ ምምሕዳራት ከባብን ኣባላት ሃማመተን ዝተዋጽአ 55,900 ናቕፋ ን31 ጽጉማት ስድራ ቤታት ከም ተመቓርሐ ተጸዋዒ ቤት ጽሕፈት ሚኒስትሪ ዕዮን ማሕበራዊ ድሕነትን ኣቶ ጅምዓ ኣድም ሓቢሩ። ክቡራትን ክቡራንን፣ ቀጺሉ ዝቐርብ ኣህጉራዊ ዜናታት እዩ። ንምክትታልኩም ደጊመ ብኽብሪ ዕድመኩም። ሰራዊት እስራኤል ትማሊ 20 ሕዳር ኣብ ዘውጽኦ መግለጺ፣ ኣብ ሰሜናዊ ሸነኽ ወሽመጥ ቃዛ ንእትርከብ ከተማ ጀባልያ ኣብ ምሉእ ከበባ ከም ዘእተዋ ኣፍሊጡ። ኣፈኛ ሰራዊት እስራኤል ሎሚ 21 ሕዳር ኣብ ሰሜናዊ ቃዛ ኣብ ልዕሊ ዝርከብ ኣስታት 250 ዒላማታት ፍልስጤማዊ ምንቅስቓስ ሓማስ ብነፈርቲ ኲናትን ሰብ ኣልቦ ነፈርትን ከም ዝደብደበ ገሊጾም። ሓማስ ብወገኑ ኣስታት 40 ታንክታትን ድሩዓት መካይንን እስራኤል ምስ ሰራዊተን ካብ ስራሕ ወጻኢ ከም ዝገበረ ብምሕባር፣ ኣብ ሰሜናዊ ሸነኽ ናይቲ ወሽመጥ ንመጥቃዕቲ እስራኤል ዝብድህ ዕዉት ስርሒት የካይድ ከም ዘሎ ኣነጺሮም። እዚ ብክልቲኡ ወገን ዝወሃብ ዘሎ መግለጺታት፣ ንምልቃቕ ተቐይዶም ዘለዉ ብዝምልከት ብመንጎኝነት ቀጠር ዝካየድ ዝርርብ ጽቡቕ ኣንፈት ሒዙ ከም ዘሎ ኣብ ዝጋወሓሉ ዘሎ እዋን እዩ። ሓላፊ ፖለቲካዊ ቤት ጽሕፈት ሓማስ እስማዒል ሃኒያ ትማሊ 20 ሕዳር ኣብ ዝሃቦ መግለጺ፣ ኣብ መንጎ ክልቲኣቶም ወገናት ዝግበር ዘሎ ዘተ ኣብ ስምምዕ ክበጽሕ ተቓሪቡ ከም ዘሎ ሓቢሮም። ፕሬዚደንት ኣሜሪካ ጆ ባይደን ብወገኑ ተመሳሳሊ ተስፋ ከም ዘሎ ገሊጹ ኣሎ። ዛጊት እስራኤል ኣብ ወሽመጥ ቃዛ ብዘካየደቶ ደብዳብ ልዕሊ 13,300 ሰለማውያን ፍልስጤማውያን ከም እተቐትሉ ዝጠቕሱ ጸብጻባት፣ ሆስፒታላትን መዓስከራት ተመዛበልትን ቀንዲ ዒላማ ናይቲ ደብዳብ ኮይኑ ከም ዘሎ እዩ ዝሕበር። መንግስቲ ኣሜሪካ ኣስታት 100 ሚልዮን ዶላር ዝግመት ተወሳኺ ወተሃደራዊ ደገፍ ንዩክሬን ከም ዝገብረላ ኣፍሊጦም። እዚ ዝተገልጸ ትማሊ 20 ሕዳር ከተማ ኬቭ ዝኣተወ ጸሓፊ ምክልኻል ኣሜሪካ ሎይድ ኦስቲን ምስ ፕሬዚደንት ቮሎዲሚር ዜሌንስኪን ካልኦት ላዕለዎት ሰብ መዚ እታ ሃገርን ኣብ ዘካየዶ ርክብ እዩ። ደገፍ ኣሜሪካ ንዩክሬን ከም ዘየቋርጽ ዘነጸረ ጸሓፊ ምክልኻል ኣሜሪካ፣ እቲ ሓድሽ ዝወሃብ ወተሃደራዊ ደገፍ ጸረ ታንክ፣ ጸረ ናይ ኣየር መጥቃዕትን ተወሳኺ ተተኮስቲ ስርዓተ ምክልኻል ከም ዘጠቓልል ኣፍሊጦም። ፕሬዚደንት ዜሌንስኪ ኣብ ዝሃቦ መግለጺ፣ ሃገሩ ኣንጻር ሩስያ እተካይዶ ዘላ ኲናት ኣብ ደገፍ ሃገራት ምዕራብ ብሓፈሻ፣ ኣብ ናይ ኣሜሪካ ድማ ብቐንዱ ከም ዝምርኮስ ሓቢሩ። ኲናት ዩክሬን ኣብ ወርሒ ለካቲት 2022 ካብ ዝውላዕ ንደሓር፣ ኣሜሪካ ናይ ልዕሊ 44 ቢልዮን ዶላር፣ መሻርኽቲ ሃገራት ምዕራብ ድማ ናይ ልዕሊ 35 ቢልዮን ዶላር ወተሃደራዊ ደገፍ ከም ዝገበራላ ጸብጻባት የነጽሩ። ሩስያ ንዝዓበየ ክፋል ናይዚ ሃገራት ምዕራብ ንዩክሬን ዝገበርኦ ደገፍ ከም ዘዕነወቶ እዩ ዝግለጽ። ዓቃብ ሰላም ሰራዊት ውድብ ሕቡራት ሃገራት ኣብ ማሊ ዓስኪሩሉ ንዝጸንሐ ታሽዓይ መዓስከር ንሰራዊት ናይታ ምዕራብ ኣፍሪቃዊት ሃገር ከም ዘረከበ ኣፍሊጡ። እቲ ኣህጉራዊ ሓይሊ ትማሊ 20 ሕዳር እዩ ካብቲ ኣብ ኣውራጃ ጎዋ ዝርከብ መዓስከር ጠቕሊሉ ከም ዝወጸ ሓቢሮም። በዚ ድማ እቲ ኣህጉራዊ ሰራዊት ኣብዚ እዋን እዚ ኣብ ሰለስተ መዓስከራት ማሊ ጥራይ ሰፊሩ ከም ዘሎ ተፈሊጡ ኣሎ። ካብ 2020፣ ይቕረታ፣ ካብ 2013 ዓመተ ምህረት ጀሚሩ ኣብ ማሊ ሰፊሩ ዝጸንሐ ዓቃብ ሰላም ሰራዊት ውድብ ሕቡራት ሃገራት ካብ መወዳእታ ወርሒ ታሕሳስ ናይዚ ዓመት እዚ ጠቕሊሉ ክወጽእ መደብ ከም ዘሎ እዩ ዝግለጽ። ጸጥታ ሃገሩ ከውሕስ ዓቕሚ ከም ዘለዎ ዝገልጽ ሰራዊት ማሊ፣ ኣብዚ እዋን እዚ ኣብ ልዕሊ ሽበራውያን ሰፊሕ ስርሒት የካይድ ከም ዘሎ፣ ድሮ ከኣ ነታ ን10 ዓመታት ኣብ ትሕቲ እቶም ሽበራውያን ዝጸንሐት ስትራቴጂያዊት ከተማ ኪዳል ከም ተቖጻጸራ ጸብጻባት የረድኡ። ኣብ ዞባ ምዕራብ ኣፍሪቃ ዓስኪሩ ዘሎ ዓቃብ ሰላም ሰራዊት ሽበራውያን ክጫጭሑ ምቹእ ባይታ ፈጢሩ ከም ዝጸንሖም ሰብ መዚ እቲ ዞባ ዝወቕሱ። ኣብ ዝሓለፈ ሳልስቲ ኣብ ሰፊሕ ክፋል ብራዚል ዝተኸስተ ብርቱዕ ሙቐት ዝዓብለሎ ኩነታት ኣየር ኣብ ዕለታዊ መነባብሮ ሚልዮናት ዜጋታት ኣሉታዊ ጽልዋ ከም ዝገበረ ተጋዊሑ። ከተማ ሪዮ ዲ ጀኔሮ ኣብ እትርከቦ ከባቢታት ካብ 40 ክሳብ 44.8 ዲግሪ ሰንቲግሬድ ሙቐት ከም ዝተመዝገበ እዩ ዝግለጽ ዘሎ። እቲ ክሊማዊ ክስተት ኤልኒኖ ከም ዘስዓቦ ዝተሓበረ ብርቱዕ ሙቐት ከውርዶ ካብ ዝኽእል ጥዕናዊ ጸገም ንምክልኻል ልዑል መጠንቀቕታ ክግበር ተኣዊጁ ኣሎ። ብመሰረት ጸብጻባት ሜትሮሎጂ ብራዚል፣ ኣብዚ ዓመት ካብ ወርሓት ሓምለ ክሳብ ጥቅምቲ ዝተመዝገበ መጠን ሙቐት ኣብ ታሪኽ ናይታ ሃገር እቲ ዝተለዓለ እዩ። ምስቲ ሙቐት ብዝተኣሳሰር ዜጋታት ነብሶም ንምዝሓል ብዝወሰድዎ ስጉምቲ መጠን ሃልኪ ጸዓት ብራዚል ኣብ ዝለዓለ ጥርዙ ከም ዝበጽሐ ከኣ ተሓቢሩ። ተርእዮታት ብርቱዕ ሙቐት ዝዓብለሎ ኩነታት ኣየር ኣብ ሰፊሕ ክፋል ዓለምና ጽልውኡ ሓይሉ ከም ዘሎ ክኢላታት ሜትሮሎጂ ይገልጹ። ኣብ ላይቤርያ ኣብ ዝተኻየደ ፕሬዚደንታዊ ምርጫ ጆሴፍ ቦካይ ከም እተዓወተ ኮሚሽን ምርጫ ናይታ ሃገር ትማሊ 20 ሕዳር ገሊጹ። 50.64 ሚእታዊት ድምፂ ዝረኸበ ጆሴፍ ቦካይ ፕሬዚደንት ኮይኑ ከገልግል ንዝጸንሐ ጆርጅ ዊያ ስዒሩ እዩ ተዓዊቱ ዘሎ። ጆርጅ ዊያ ኣብቲ ምርጫ 49.36 ሚእታዊት ድምፂ ከም ዝረኸበ ኮሚሽን ምርጫ ላይቤርያ ኣፍሊጡ ኣሎ። ካብ 2018 ዓመተ ምህረት ጀሚሩ ፕሬዚደንት ላይቤርያ ኮይኑ ከገልግል ዝጸንሐ ፍሉጥ ተጻዋታይ ኩዕሶ እግሪ ነበር ጆርጅ ዊያ ኣብቲ ምርጫ ከም ዝተሰዓረ ተኣሚኑ ኣሎ። ኣቐዲማ ክልተ ግዜ ዘይዕውት ፈተነ ምውንጫፍ ናይ ስለያ ሳተላይት ዘካየደት ሰሜን ኮርያ ነቲ ተልእኾ ንሳልሳይ ግዜ ክትፍትኖ ምዃና ሓቢራ። እቲ ፈተነ ኣብ መንጎ 22 ሕዳርን 1 ታሕሳስን 2023 ኣብ ዘሎ መዓልታት ከኣ ከም ዝካየድ ሰሜን ኮርያ ገሊጻ ኣላ። ነቲ መደብ ብዕቱብ ትከታተሎ ከም ዘላ ዝገለጸት ደቡብ ኮርያ ኣብ ተግባር ምስ ዝውዕል መልሰ ግብሪ ከም እትህበሉ ኣጠንቂቓ። ኣሜሪካን መሻርክቲ ሃገራት ኤስያን ዘካይድኦ ዘለዋ ወተሃደራዊ ምንቅስቓስ ወተሃደራውን ስለያውን ዓቕማ ከተደንፍዕ ከም ዘገደዳ እያ ሰሜን ኮርያ ክትገልጽ ጸኒሓ። ኣሜሪካ ኒውክለሳዊ ኣጽዋር ዝዋደደለን ሳብማሪናትን ነፈርቲ ኲናትን ናብ ደቡብ ኮርያ ድሕሪ ምልኣኻ ሰሜን ኮርያ ኒውክለሳዊ ኣጽዋራ ኣብ ተጠንቀቕ ከም ዝገበረቶ ዝፍለጥ እዩ። ኢራን ብውሽጣዊ ዓቕማ ዘማዕበለቶ ልዕሊ ፍጥነት ድምፂ ዝውንጨፍ ሚሳይል ንምርኢት ኣቕሪባ። በዚ ድማ ኢራን ንኣሜሪካን ሩስያን ዝርከበአን ሃገራት ስዒባ ነቲ ዘመናዊ ኣጽዋር ዝወነነት ሃገር ኮይና ምህላዋ ተገሊጹ። እቲ ኣጽዋር ወተሃደራዊ ዓቕሚ ሃገሩ ንምድንፋዕ ዓቢ ግደ ከም ዝህልዎ ሓለዋ ሰውራ ኢራን ሓቢሩ ኣሎ። እገዳ ኣሜሪካ ተነቢሩላ ዘሎ ኢራን ኣብ ወተሃደራውን ቁጠባውን ጽላታት ብተዛማዲ እወታዊ ገስጋስ ተመዝግብ ከም ዘላ ጸብጻባት የረድኡ። ክቡራትን ክቡራንን፣ ንሎም ሰሉስ 21 ሕዳር ዝተዳለወ ዜናዊ መሰናድኦና ንምዛሙ ቀንዲ ነጥብታት ክደግመልኩም እየ። መበል 56 ዓመት ግፍዕታት ገዛእቲ ስርዓታት ኢትዮጵያ ኣብ ልዕሊ ንጹሃት ነበርቲ ዓዲ እኩብ ተዘኪሮም። ኣብ ሃገራዊ ምርመራ ሻምናይ ክፍሊ መጠን ምሕላፍ ብመውዓሊ ህጻናት ዝመጹ ልዕሊ 68 ሚእታዊት ከም ዝነበረ ተገሊጹ። ጸረ ባልዕ መድሃኒት ምርጫ ክኸውን ከም ዘይግባእ ኣብ መንደፈራ ኣብ ዝተዋህበ ኣስተምህሮ ሞያውያን ሓቢሮም። ሰራዊት እስራኤል ኣብ ሰሜናዊ ሸነኽ ወሽመጥ ቃዛ ንእትርከብ ከተማ ጀባልያ ኣብ ሙሉእ ከበባ ከም ዘእተዋ ሓቢሩ። ኣሜሪካ ኣስታት 100 ሚልዮን ዶላር ተወሳኺ ወተሃደራዊ ደገፍ ንዩክሬን ከም እትገብር ኣፍሊጣ። ዓቃብ ሰላም ሰራዊት ሕቡራት ሃገራት ዓስኪሩሉ ንዝጸንሐ ታሽዓይ ማዓስከር ንሰራዊት ማሊ ኣረኪቡ። ባርከስ ክቡራትን ክቡራንን፣ ንሰዓት ዝተዳለወ ዜናዊ መሰናድኦና ዝተዛዚሙ ኣሎ። ብሩኽ ምሸት።